ክቡራት ተዓዘብቲ፣ ኣብ ናይ ቀዳም ውድድር ተቐዳዳማይ ክለብ ኤምቲኤን ዳንኤል ተኽለሃይማኖት ኣብ ቦታ ምዕዳል ሽልማት ስለ ዘይተረኽበ ብሃገራዊ ፌደሬሽን ቅድድም ብሽክለታ ኤርትራ ከም ዝተቐጽዐ ተገሊጹ ነይሩ። ብዙሕ ኣፍቃሪ ቅድድም ብሽክለታ እውን በቲ ጉዳይ ቅሬትኡ ገሊጹ እዩ። እዚ ኩነታት እዚ ዘሻቐሎ ዳንኤል ተኽለሃይማኖት ድማ ሰንበት ድሕሪ እቲ ውድድር ብኣካል ናብ ቤት ጽሕፈትና መጺኡ ብዛዕባ እቲ ኩነታት ዝሃበና መብርሂ ኣሎ። እዚ ዝስዕብ እዩ። ቀጺለ ኣብቲ ናይ ትማሊ ዝነበረ ውድድር፣ ከም ዝረኣኹሞ ናይ ውድድር ክሮኖሜተር ነይሩ። ከምቲ ንቡር ማለት እዩ፣ ኣብ ናይ መንገዲ ቁሸት እዩ ተኻይዱ። ስለዚ ንሕና እውን ነቲ ምድላዋትና ኩሎም ተቐዳደምቲ፣ እቶም ናይ ዝሓለፈ ዓመት ዘይገበርና ውድድር፣ ኣብቲ ውድድር ብዕጫ ኢና ኣቲና። ኣነ እውን ብመሰረት ተዋህበኒ ዕጫ መበል ራብዓይ ተበጊሰ። ስለዚ እቲ ኣበጋግሳና ቁሩብ ናይ ግዜ ጸገማት ነይርዎ። ምኽንያቱ ኣብ ምርሳን ዝነበረና ግዜ ዳርጋ ነዊሕ ጌርና። ኣብ መጀመሪኡ ከብርሆ ምእንቲ፣ ቀጺለ እቲ ውድድር ምስ ተጀመረ ዳርጋ እቲ ግዜ፣ እቲ ዝበለጸ ግዜ ናተይ ነይሩ ማለት እዩ። ብምልኦም ተቐዳደምቲ ብድሕረይ ዝነበሩ ድማ በቲ ናተይ ግዜ እዮም ክጻወቱ ዘለዎም። ምኽንያቱ ንዕኡ እንተ ደኣ በሊጾም እዮም ነቲ ውድድር ዕዉት ክኾኑ። ብምቕጻል እቲ ናይ ትማሊ ዝነበረ ውድድር፣ ኩላትና ከም ዝተዳለናሉ ከምኡ እውን ዕዉታት ተፈሊና ማለት እዩ። ከምኡ ናትናኤል ቀዳማይ፣ ኣነ ካልኣይ፣ ሳልሳይ መኽሰብ ኮይንና። ኣብ እቲ ብዓብዩ እቲ ስእሊ ሕጂ እንታይ እዩ? እቲ ናተይ ኩነታት ዘይንቡር ወይ ከዓ ናይ ዲስፕሊን ኩነታት ብዛዕባይ ብዙሕ ተዘሪቡ ትማሊ። ንዓይ እውን ኣይሓተትንን። ቅድሚ ሕጂ ኣብ 2011 ኣብኡ ኣብ ዝተገብረ ውድድር ናይ ቀዳማይ ደረጃ ሒዘ ክነሰይ ውድድር ተዛዚሙ ኩሉ ተቐዳዳማይ ስጋዕ ዝጸፍፍ ሽልማተይ ኣብኡ ተጸብየ ማለት እዩ። ብዝኾነ ንጽባሒቱ ኢሎምና እቲ ሽልማት፣ ሽልማት እውን ኣይረኣናሉን እቲ ውድድር ማለት እዩ። ካብዚ ይጅምር። ስለዚ ኣነ ኸኣ እቲ ናይ ትማሊ፣ ከም ዝሰማዕክዎ፣ ስጋዕ መወዳእታ ተጸብየ እቲ ሪዛልት ካብ እቲ ፌደሬሽን ኣይሰማዕክዎን። ከምቲ ሰብ ዝብሎ ዝነበረ ግን ናትናኤል ከም ዝሰዓረ፣ ኣነ እውን ናይ ካልኣይ ደረጃ ከም ዝሓዝኩ፣ ብኡ መሰረት ከኣ፣ ምስቲ ዝነበረ ኩነታት፣ ዘይተቐበልክዎ ክኸውን ይኽእል ካልእን፣ ከይደ ማለት እዩ። ስለዚ እቲ ዳሕራይ፣ ዘይተደልየ ንህዝቢ ወይ ከኣ ነቲ ኣፍቃሪ ስፖርት፣ ብዛዕባይ ብዙሕ ተዘሪቡ፣ ኣነ እውን ብዙሕ ይቕሬታ ይሓትት ማለት እዩ፣ እንተ ደኣ ተጋግየ ኮይነ። ስለዚ ከም ተቐዳዳማይ፣ ይስዕር፣ ይሰዓር። ስለዚ ይቕበል እየ ነቲ ስዕረት፣ ብቕኑዕ ስለ ዝኾነ፣ ዳሕራይ ከም ዝተገልጸ ማለት እዩ። ተቐዳዳማይ እየ፣ ይስዕር፣ ይሰዓር። ንኣፍቃሪ ስፖርት ትብሎ እንታይ ኣሎ በዚ ኣጋጣሚ? እወ፣ ማለት ኣፍቃሪ ስፖርት፣ ብፍላይ ናይዚ ዓዲ፣ ናይ ውሽጢ ሃገር ማለት ናትና፣ ብዙሕ ስምዒታት ዝፈጥር ዘረባታት እዩ ዝዝረብ። ደገፍተይ ይኹኑ ዋላ ደገፍቲ ካልኦት። ስለዚ ንኹላትና ኣብ ውድድራት ኣብ ዝንገብረሉ፣ ስዕረትን ዓወትን ከም ዘሎ ፈሊጦም ከተባብዑና ጥራይ ዝትምነ ማለት እዩ። ስለዚ ህዝቢ ምናልባት በዚ መንጽር እዚ፣ ካባኻ ዝጽበዮ ከም ፕሮፌሽናል ተቐዳዳማይ ተቐቢልዎ ድዩ? ይቕሬታ ክሓተና ኣለዎ ዝብል ኣዘራርባታት እውን ነይሩ እሞ ቀጥታዊ ሕቶ ክሓተካ ማለት እየ። ኖ፣ ኣነ ይቕበሎ እየ። ኣነ፣ እንተ ደኣ ፕሮፌሽናል ኢልካ ንምሉእ ተቐዳዳማይ እየ ማለት እዩ። ስለዚ ናይ ግድን እየ ክቕበሎ ዘለኒ። ስዕረት እንተ ደኣ ዘይቅበል ኮይነ እሞ ጽባሕ ክስዕር ከለኹ እውን ካልእ ኩነታት እዩ ክፍጠር ማለት እዩ። ስለዚ ኣነ እወ፣ ናይ ብሓቂ፣ እንተ ደኣ በቲ ዝተዋህበ ስምዒታት ናይ ትማሊ ናተይ ካልእ ነገር ተገሊጹ፣ ኣነ ነቲ ህዝቢ ብፍላይ ከኣ ኣብ ኣፍቃሪ ቅድድም ብሽክለታ ይቕሬታ እሓትት፣ ንዕዉታት ከኣ እንቋዕ ሓጎሰና ይብል ማለት እዩ። ስለቲ ምክትታልኩም ኣዚና ነመስግን። ብሩኽ ምሸት።